ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يرزقنا العلم النافع والعمل الصالح، وأن يجعلنا مباركين أينما كنا، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ዓብይ ኣርእስቲ ኣብ ናይ ፍቅሂ ዝጀመርናዮ ንዑ ኢና ንርኢ ዘለና። ሓደ ካብቲ ኣብዋብ ናይ ፍቅሂ ዝዝክርዎ ዑለማ ናይ ኣሕካም ልብዩዕ እዩ። ኣብ ንግዲ ምስ ኣተኻ ኣሕካም ኣለዎ፣ ሕግታት ኣለዎ። ሓራም ዝኾነ ንግዲ ኣሎ፣ ሓላል ዝኾነ ድማ ኣሎ። ኩላ ግዜ ድማ ኣስላማይ ጥንቃቐ ክገብር ኣለዎ። እታ ዝበልዓ፣ እታ ኣብ ከብዱ ትኣቱ ሓላል ክትከውን ኣለዋ። ኣብ ሸርዒ ክልኩል ዝኾነ ነገራት እንተ ደኣ ንግዲ ኣካይድካ፣ ካብቲ ኣብ ሓራም ትወድቕ ኣለኻ። ካብ ሓራም ዝበልዕ ሰብ ድማ ሓታ ዱዓ ናቱ እውን ሙስተጃብ ኣይከውንን እዩ። ነዓም። ወሊዛሊከ ነቢ ዓለይሂ ሰላቱ ወሰላም ኣብቲ ኣልኣርብዒን ነወውያ ተጠቒሱ ዘሎ ማለት እዩ፣ ዩጢሉ ረጁሉ ሰፈር ኢሎም፣ ኣሽዓስ ኣቕበር ዝበልዎ፣ ብዙሕ መገሻ ገያሻይ እንተ ደኣ ኮይኑ ዱዓ ናቱ ሙስተጃብ እዩ። ላኪን ኢሎም ነቢ ዓለይሂ ሰላቱ ወሰላም፣ መሽረቡሁ ሓራም፣ ማእከሉሁ ሓራም፣ ወመልበሱሁ ሓራም፣ ወጉዝያ ቢልሓራም፣ ፈኣና ዩስተጃቡ ለሁ ኢሎም። ዝበልዖ ሓራም እዩ፣ ዝለብሶ ሓራም እዩ፣ ዝሰትዮ ሓራም እዩ። ከምኡ ድማኒ ብሓራም እዩ ድማኒ ነፍሱ መሊኡ ዘሎ። ፈኣና ዩስተጃቡ ለሁ፣ ከመይ ኢሉ ረቢ ዱዓ ናይ ዝቕበለሉ ኢሎም። እዘን ሓደ ካብቲ ዱዓኻ ቅቡል ንክኸውን ሓላል ክትበልዕ ኣለካ ማለት እዩ። ብፍላይ ድማ ኣብ ናይ ንግዲ ቦታ ዝኣተወ፣ ዝንግድ ዝኾነ፣ ዝሸይጥ፣ ዝልውጥ፣ ኣየናይ እቲ ክልኩል፣ ኣየናይ እቲ ክልኩል ዘይኮነ ክፈልጥ ኣለዎ ማለት እዩ። ኣብ ዝሓለፈ ክልኩል ዝኾነ ነገራት ክትሸጦ ወይ ድማ ውዕል ተካይደሉ፣ ወላ ኣብ ግዜ እውን ሓራም ዝኾነሉ ኣሎ ኢልና፣ ሓደ ካብቲ ንግዲ ክካየደሉ ዘይብሉ ግዜ ዝበልናዮ ኣብ የውመል ጁምዓ እንተ ደኣ ኮይኑ፣ መዓልቲ ጅምዓት ኢማም ኣብ ኹጥባ እንተ ደኣ ደይቡ፣ ጅምዓት ጸገም የብልካን፣ ፈኢዛ ቁድየት ሰላት ፈንተሽሩ ፊል ኣርድ፣ እንተ ደኣ ሰላት ተወዲኡ፣ እንተ ደኣ ተሰጊዱ፣ ከም ድላይካ ኣብ መሬት ኬድካ ነቲ ረቢ ኒዕማታት ሂቡና ዘሎ ንዑ ከተዕቢ፣ ንዑ ከተማዕብል፣ ኣብ ናይ ኣዱንያኻ ትሰርሕ ጸገም የብሉን። ላኪን ወቅቲ ሰላት ልጁምዓ ኢማም ኣብ ኹጥባ እንተ ደኣ ደይቡ ኣሎ ኮይኑ፣ ሕጂ ኩሉ ንግዲ ጠጠው ከተብሎ እዩ ዘለካ። ወሊዛሊክ ኣላሁ ስብሓነሁ ወተዓላ እንታይ ኢሉ? ያ ኣዩሃ ለዚነ ኣመኑ ኢዛ ኑድያ ሊሰላት ሚን የውም ልጁምዓቲ ፈስዓው ኢላ ዚክሪላህ ወዘሩ ልበይዕ ኢሉ። ዘሩ ልበይዕ፣ ግደፉ ኣብ ንግዲ ኢሉ ማለት እዩ። እዘን ኣብ ጥቓ መስጊድ ኮንካ እናሰማዕካ እንከለኻ፣ እሞ ድማ ኹጥባ እንድሕር ደኣ ጀሚሩ፣ ሕጂ ናብ ኹጥባ ክትሰምዕ እዩ ዘለካ። ክንደይ ከ ግዜ ክትወስድ እያ? ሕጽር ዝበለት ግዜ እያ ትወስድ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም፣ ኢነ ሚን መኢነቲ ረጁል ኢሎም፣ ኣይ ሚን ፊቅሂ ረጁል፣ ሓደ ካብቲ ፈቂህ ዘብሎ እውን ነቲ ኢማም እውን፣ ቅሰር ልኹጥባ፣ እታ ኹጥባ ሕጽር ዝበለት ትኸውን፣ ወጡሉ ሰላት ኢሎም። እዚ እንታይ እዩ? ኣብ ግዜ ጁምዓ ኢማም ኣብ ኹጥባ እንከሎ፣ እዚ ናብ ሰላት ክትጎይ ደለካ ማለት እዩ። ከምኡ ድማ ንማዕስያ ዝጥቀሙሉ፣ ንዘንቢ ዝጥቀሙሉ ንግድታት እንተ ደኣ ኮይኑ፣ ንኸምር ድዩ፣ ኣብዚ እውን ክትሳተፍ የብልካን። ወተዓወኑ ዐለል ቢሪ ወተቅዋ ወላ ተዓወኑ ዐለል ኢስሚ ወልዑድዋን። ከምኡ ድማ ኣብ ንግዲ ኩሉ ረርዝቁ እዩ ድወስድ። ሓደ ክሸይጥ እንተ ደኣ ርኢኻዮ ኣይትሽጠሉን፣ እዚኣ ኣነ ብዝያዳ ክገዝኣልካ ኢልካ መንጎ ኣይትእቶ። ሰብ ክትገዝእ እንድሕር ደሊኻ ኮይንካ ቅድም ይሰማምዑ፣ ንሳቶም እንተ ደኣ ጨሪሶም ንስኻ መጺኻ ክትገዝእ ትኽእል ኢኻ ማለት እዩ። ወይ ድማ ንሓደ ክገዝእ ኢሉ ተሰማሚዑ እንዳረኣኻዮ እንከለኻ ወዲእዎ፣ ነዚ ኣይትግዛእያ ኸዓ ኣነ ካብኡ ድሓሰረ ክበካ ኢልካ ኣብ መንጎ ኣቲኻ ቅርሕንቲ ክትፈጥር እዚኢታት ኣይፍቀድን እዩ ማለት እዩ። ነዓም። ከምኡ ድማ በይዑል ዒና ድማ ካብቲ ክልኩል ዝኾነ ኢልናዮ፣ ብማዕና ሓደ ካብቲ ክፍልታት ናይ ሪባ እዩ፣ ናይ ሃረጣ እዩ። ንሱ ድማ እንታይ እዩ? ገለ ገለ እንታይ ይገብሩ? ገንዘብ ስለ ዘድለዮ፣ እቲ ነጋዳይ እውን ስለ ዘየለቅሖ ወይ እውን ስለ ዘይህቦ፣ ከይዱ ሓንቲ ንብረት ብ100 ቅርሺ ዋጋኣ ይገዝኣ ማለት እዩ። ገና ከይከፈለ እንከሎ ባዕሉ እቲ ዝሸጠሉ ዘሎ እንታይ ይብሎ? ብ50 ቅርሺ ኣነ ክገዝኣልካ፣ እስኻ ድማ ድሕሪ ወርሒ ድማ 100 ቅርሺ ትህበኒ ይብሎ። ልክዕ ከም ምንታይ ትኸውን ኣላ? 50 ቅርሺ ሂቡ ቀኒኻ መጺኻ ድማ 100 ጌርካ ክትመልሰለይ ኢኻ ከም ዝብሎ ዘሎ እዩ ማለት እዩ። ግን እታ ንብረት ኣብ መንጎ እትዮም ከም መውፅኢ ናይ ሪባ ይገብርዋ ማለት እዮም። እዚ በይዑል ዒና ይበሃል ማለት እዩ። እዚ ካብቲ ክልኩል ዝኾነ እዩ። ከምኡ ድማ ኣብ ዘራእቲ ድዘርኡ ድማ እንተ ደኣ ዘሪእካ ኣለኻ ኮይንካ እሞ ጌና ከይሸወተ ከይኣኸለ እንከሎ ክትሸይጥ የብልካን። ንዓምፂኻ ጌና እዚ ዝበቁል ዘሎ ብክንድዚ ንሰማማዕ ክትብል ኣይፍቀድን እዩ። ምኽንያቱ እንታይ እዩ ዘጋጥሞ ክበፅሕ ድዩ ኣይበፅሕን ድዩ ስለ ዘይትፈልጥ ማለት እዩ። ወነቢ ዓለይሂ ሰላቱ ወሰላም እንታይ ኢሎም? ሓዲስ እብኒ ዑመር፣ ነሃ ረሱሉላሂ ሰለላሁ ዐለይሂ ወሰለም ዓን በይዕ ቲማሪ ሓታ የብድዋ ሰላሑሃ። ዝተዘርአ ነገር ከይኣኸለ እንከሎ፣ ከይሸወተ እንከሎ፣ ወይ ድማኒ ኣኺሉ እዩ ከይተባሃለ እንከሎ ክትሸይጥ ኣይፍቀድን እዩ። እዚ ሓደ ካብቲ ኣብ ዝሓለፈ እውን ዝያዳ ኣብሪህናዮ ነርና ማለት እዩ። ካብቲ ክልኩል ዝኾነ ኣብ ንግዲ ድማኒ በይዑ ነጀሽ፣ النجش وهو أن يزيد شخص في ثمن السلعة المعروضة للبيع ولا يريد شراؤها። ክገዝእ ኣይኮነን ደልዩ ደሎ፣ ጥራሕ ኣብቲ ዕዳጋ ኣትዩ የባኽስ ማለት እዩ። ሓንቲ ክትሽየጥ ዝተዳለወት ልልበይዕ ተዳልያ ደላ እንታይ ይብል ማለት እዩ? እዚኣ ክንድዚ እዩ ዋጋኣ፣ ከምኡ ይኮነን ኣነ እንዳበለ፣ ነቶም ሸያጦን ነቶም ድገዝኡ ዘለውን እንታይ ይገብር? የባኽሰሎ ማለት እዩ። ነጀሽ ይበሃል ማለት እዩ። وإنما ليغر غيره بها። እንታይ እዚ ንምድንጋር ጥራሕ ዝጥቀመሉ ማለት እዩ። እዚኣ ተሰማሚዖም ብ150 ተባሂሎም ከመይ ጌርካ ብ150 እዚ 200 እንዲ ዋግኡ እንዳበለ የካብዶ ማለት እዩ። እሞ ድማኒ ያሬት ትገዝእ ደይገዝእ እንከሎ ወይ ድማ ነቲ ድገዝእ ዝደሎ፣ የደናግረሎ ማለት እዩ። ኢዘን እዚ ድማ ካብቲ ነቢ ዓለይሂ ሰላቱ ወሰላም ዝኸልከልዎ እዮም። ኣብ ሓደ፣ ኣብ ክታብ ኢማም ነወዊ እውን ኣብ ሪያድ ሳሊሒን ዘኪሮሞ ደለዉ ኣብ ሓዲስ ሙተፈቁን ዓለይህ ፊ ሪዋየት ልቡኻሪ ወሙስሊም ኣነ ረሱላ ላሂ ሰለላሁ ዓለይሂ ወሰለም ነሃ ዓን ነጀሽ፣ ዓን ነጀሽ፣ ካብ ነጀሽ ነቢ ዓለይሂ ሰላቱ ወሰላም ከልኪሎም እዮም። ኣን የዚደ ሸኽሱን ፊ ተመኒ ስልዓ ልማዕሩዳ ሊልቤዕ፣ ንንግዲ ተዳልዩ ዘሎ መጺኡ ንዘይገዝእ ከምዚ ዋግኡ እንዳበለ ከባኽስ እንከሎ እዚ በይዑ ነጀሽ ይበሃል። ካብቲ ሓራም ዝኾነ እዩ ማለት እዩ። ነዓም፣ ሓደ ካብቲ ፍቱው ዝኾነ ኣብ ናይ ንግዲ ማለት እዩ ኣልኢቃላ። ኣልኢቃለቱ ፊል በይዕ ማለት ክልተ ሰባት ተሰማሚዖም ዝጸንሑ ኣብ መሸጣ ማለት እዩ። ወይ እቲ ገዛኣይ ወይ እቲ ሸያጣይ ተጣዒሶም፣ እንተ ደኣ ከፍርስዎ እንተ ደኣ ደልዮም ብስምምዕ፣ እዚ ኢቃላ ይበሃል ማለት እዩ። ኣልኢቃለቱ ረፍዕ ልዓቅድ ኣለዚ ወቀዐ ኣው ኣለዚ ወቀዐ በይነ ልሙተዓቂደይን ወፈስኹሁ ብሪዳሁማ። ክልተ ተሰማሚዖም ዝነበሩ ነቲ ተሰማሚዖሞ ዝነበሩ፣ ክፈትሕዎ ማለት እዩ። ኻላስ ገዲፍናዮ ኣለና ይበሃሉ። ወተሕስሉ ቢሰበቢ ነደሚ ኣሓድ ልዓቂደይኒ ዓለ ልዓቅድ። እዚ ድማ ብምንታይ እዩ ዝርከብ? ካብ ክልቲኦም ወይ ሸያጣይ ወይ ገዛኣይ ክጠዓስ እንከሎ ማለት እዩ። ኣው የተበየነ ሊልሙሽተሪ ኣነሁ ለይሰ ሙሕታጀን ሊስልዓ። ተሰማሚዑ ኩሉ ነገራት ሂቡካ ነይሩ፣ ከፊሉ ነይሩ፣ ዳሕራይ ግን ዘኪሩ እዛ ሕጂ ገዚእዋ ደሎስ ኣይተድልዮን እያ። እሞ ዘይተድልዮ ስለ ዝኾነት በጃኻ እንዶ ደኣ እዚኣ ደኣ ኣላትኒ እንድያ ረሲዐ ገዚእያ ዘለኹ እንተ ደኣ ኢልካዮ ወዲእካዮ ዝነበርካ እንተ ደኣ ፈትዩ እውን እቲ ዝሸይጥ ዘሎ እውን ክመልሰልካ ከሎ እዚ እቲ ዝበለጸ እዩ ማለት እዩ። ፍቱው ዝኾነ እዩ እዚ። أو لم يستطع دفع ثمنها ተሰማሚዑ ኩሉ ወዲእዎ ተረኣየ ሰልዲ ጎዲልዎ ወይ ድማኒ ወላ እውን ደሓር ዝኽፈል ነይሩ ይኸውን ክእለት የብለይን በጃኻ እንዶ እዚ ዝተሰማማዕናዮ ንግደፎ እንተ ደኣ ኢሎም ክልቲኦም ተሰማሚዖም ክገድፍዎ እንከለዉ እዚ ካብቲ ፍቱው ዝኾነ እዩ ማለት እዩ። طبعا فيرجع كل من البائع والمشتري بما كان له من غير زيادة ولا نقص ከከምታ ዘላታ ማለት እዩ። ክንድዚ ክትበኒ ኢኻ እሞ ከምዚ እንድዩ ደይብሉ ሕራይ ኣይደለኻየን ዲኻ ኣነ እውን ደሓን እገድፎ ኢልካ ክትሰማማዕ እንከለኻ እዚ እውን ኣጅር ኣለዎ ማለት እዩ። ኩላ ግዜ ደይሸጥኩ ዘይፋንኹ ንብረት ኣይትበል። ከምዚ ብምግባርካ እውን ረበል ዓለሚን ደይተሓሰበ ካብኡ ንላዕሊ ዋጋ ዝኸፍል እውን መፂኡ ክወስደልካ ይኽእል እዩ ማለት እዩ። ስለዚ ኣብ ንግዲ እውን ሃይን ለይን ክትከውን ንሰብ ዘይምጭናቕ እውን እቲ ፍቱው ዝኾነ እዩ ማለት እዩ። والإقالة مشروعة ኢቃላ ይብልዎ ዑለማ ነቲ ተሰማሚዕካዮ ዝነበርካ ብስምምዕ ድማኒ ክትገድፎ እንከለኻ ኣብ ንግዲ ኣቲኻ ዓብዪ ነገር ተሰማሚዕካዮ ኩሉ ነገር ተፈራሪምካ ዝነበርካ ጌና ሽዑ ብኾይንካ ተጣዒሱ ኣሎ ወይ ገዛኣይ ወይ ድማ ሸያጣይ በጃኻ እንዶ እዚኣሲ ተጣዒሰ ኣለኹ ከምዚ ከምዚ ስለ ደድለየትኒ እንተ ደኣ ኢሉካ እንተ ደኣ ገዲፍካሉ እዚ ካብቲ ፍቱው ዝኾነ እዩ። وحث عليها رسول الله صلى الله عليه وسلم ነዚ ድማኒ ነቢ ዓለይሂ ሰላቱ ወሰላም ዝያዳ ደፋፊኦምና ናብኡ ጽቡቕ ነገር ስለ ዝኾነ ማለት እዩ። ولذلك ኣብ ሓዲስ ኣለና ኣብ ሪዋየት ኣሕመድ እንታይ ዝብል من أقال مسلما بيعته أقال الله عثرته يوم القيامة ኢሎም። من أقال يعني وافق على نقض البيع ማለት እዩ። ተሰማሚዕዎ ዝነበረ ኣብ ንግዲ ነቲ ንግዲ ከፍርስ ሕራይ ኢሉ እቲ ገዛኣይ ስለ ደይጠዓሞ ነቲ ዝተሰማምዕዎ ስምምዕ ክፈትሕዎ ፍቁድ እዩ፣ ያዕኒ ዝበለጸ እዩ። من أقال مسلما ንሓደ ሓውኻ እስላማይ በጃኻ እንዶኒ ተጣዒሰ ኣለኹ እንተ ደኣ ኢሉካ أقال الله عثرته ጽባሕ ንግሆ የውመል ቅያማ ድማኒ ኣብቲ ትዕንቀፈሉ ወይ ድማኒ ኣብቲ ትሽገረሉ ግዜ ድማኒ ረብል ዓለሚን ድማኒ ነቲ ሽግርካ የልዕለልካ ማለት እዩ። እዚ ሕጂ ኣጅር ኣለዎ ማለት እዩ። ኣብ ንግዲ ኣቲኻ ጥራሕ እቲ ተትርፎ ገንዘብ ደይኮንካ ትርኢ፣ ከምዚ ዓይነት እዚ እውን ኣጅሪ ዘለዎ እውን ኣሎ ማለት እዩ። ነዓም። ክንደይ እውን ኣለዉ ኣብ ናይ ንግዲ ቦታ፣ ኣብ እንዳ እከለ ኸይድካ ግዛእ፣ ጥዑይ ሰብ ይብሉኻ። እንታይ ስለ ዝገብር ክሽገር ክርእየካ እንከሎ፣ ተጣዒስካ ደሓን ድብል ኣሎ። ላእ ገዚእካያ ኢኻ ኢሉ ዘየዋጥረካ፣ ዘየሸግረካ፣ እዚ ተይሲር ዝገብር፣ من يسر يسر الله عليه። ደፍኩስ፣ ደየሸግር ዝኾነ፣ ደየጻብብ ዝኾነ፣ ረብል ዓለሚን ድማ የፍኩሰሉ፣ ኣየጻብበሉን እዩ ማለት እዩ። እዘን ሓደ ካብቲ ፍቱው ዝኾነ الإقالة في البيع፣ ነቲ ተሰማሚዕካዮ ዝነበርካ፣ እንተ ደኣ ተጣዒሱ ሓደ ክትገድፎ እንከለኻ፣ እዚ ኣጅር ኣለዎ ማለት እዩ። ካሊእ ኣብ ናይ ንግዲ عقد المرابحة ዝበሃል ኣሎ። እንታይ እዩ عقد المرابحة? ክልተ ሰባት፣ ሓደ ገዛኣይ ይመጽእ፣ እቲ ሸያጣይ ኣሎ ማለት እዩ። እቲ ሸያጣይ ይነግሮ ማለት እዩ፣ እዚኣ ብ150 እየ ኣነ ዝሸጠልካ ዘለኹ፣ ክገዝኣ ከለኹ ግን ብ100 እያ። ያኒ ገዛኣይ ኣነ ብ100 እየ ገዚኣ፣ ብ50 ድማ ከሲበ ይሸጠልካ ኣለኹ ትብሎ ማለት እዩ። ምኽንያቱ ገለ ገለ ሰባት ኣለዉ፣ ኣብ ሹቕ ክኣትዉ ከለዉ ደይፈልጡ ኣለዉ። ንስኻ ከምዚ ጌርካ፣ ሙራባሓ ይበሃል ማለት እዩ። እዚ እውን ካብቲ ፍቑድ ዝኾነ እዩ፣ ጸገም የብሉን ማለት እዩ። المرابحة بيع السلعة بثمنها المعلوم بين المتعاقدين بربح معلوم بينهما። ክልቴኻ ክንደይ ኣዋጋኣ፣ ክንደይ ገዚእካያ ኣለኻ፣ ክንደይ ከትሸጠሉ ኣለኻ ፈሊጥኩም ኣለኹም ማለት እዩ። ወይ ድማ ይፈልጣን ነይሩ ትነግሮ ኣለኻ። يقول صاحب السلعة፣ በዓል ሸያጣይ እንታይ ይገብር ማለት እዩ? እንታይ ይብሎ? رأس مالي فيها 100 ريال፣ እዚኣ 100 ቅርሺ እየ ገዚኤያ። أبيعك إياها بال100 وربح 10 ريال፣ 10 ወሲኸ ይሸጠልካ ኣለኹ ይብሎ ማለት እዩ። ሙሳወማ እዩ እዚ፣ እቲ ዓዲ ዝኾነ ፍቑድ እዩ ማለት እዩ። نعم، فالبيع على هذه الصورة صحيح። እዚ ከመይ እሞ ይፍቀድ ድዩ እንተ ደኣ ተባሂሉ፣ ነዓም ይፍቀድ እዩ። ብኽንደይ ገዚእካ፣ ብኽንደይ ነጊርካዮ ትሸጥ ኣለኻ፣ ጸገም የብሉን። إذا علم البائع والمشتري مقدار الثمن። ላኪን እንታይ ሓቀኛ ክትከውን ኣለካ ማለት እዩ። ሸያጣይን ገዛኣይን ድማ እንተ ደኣ ክልቲኦም ዝፈልጥዎ እንተ ደኣ ኮይኖም ማለት እዮም። እታ ርብሕ ናታ ስኒ ክንደይ እዩ ዝኸስበላ ዘሎ ተነገረካ ጸገም የብሉን ማለት እዩ። ግድን ኣይኮነን ክነግር ሸያጣይ በቲ ዝገዝኦ ኣነ ክንድዚ እየ ገዚኤያ ኢሉ ንኹሉ ሰብ ከፍልጥ ግዴቱ ኣይኮነን ማለት እዩ። ሊኣኑ ንግዲ እዩ እዚ። ካብቲኣ ወሲድካያ ኣለኻ፣ ኣብቲ ሓደ ከይድካ ድማ ትሸይጥ ኣለኻ ማለት እዩ። ጥራሕ ዝተጋነነ ማለት ቅሺ ዘለዎ ክኸውን የብሉን ማለት እዩ። ምኽንያቱ እዚ ሓደ ካብቲ ዑለማ እንታይ ይብሉ? وأحل الله البيع፣ ረበል ዓለሚን በይዕ ንግዲ ሓላል ገይርዎ እዩ። وقال جل شأنه إلا أن تكون تجارة عن تراض منكم። ብሪዳ ብፍቶት ትገብሮ እንተ ደኣ ኮይኑ ጸገም የብሉን ማለት እዩ። ነዓም። ኩላ ግዜ ኸዓ እቲ ንግዲ እንታይ እዩ? እቲ ገንዘብ ይህልዎ፣ እቲ ድማ ንብረት ኣለዎ። እቲ ኣብ ኢድካ ደላ ይደልያ እዩ፣ እቲ ድማ ኣብ ኢድካ ደላ እውን ይደልያ እዩ ማለት እዩ። እንተ ደኣ ክልቴኻ ብስምምዕ ጌርካዮ እውን ጸገም የብሉን ማለት እዩ። والمرابحة بيع تحقق فيه رضا المتعاقدين። እዚ በይዑ ልሙራባሓ ዝብልዎ ክንሰምዖ እንከለና እንታይ እዩ? እዚ ዓይነት እዚ ንግዲ እዚ ካብቲ ፍሉጥ ዝኾነ፣ ሰባት እውን ኣብ ንግዶም እውን ከምኡ ዓይነት ኣካይዳ ዘለዎም እዮም። ምናልባሽ እውን እቲ ድገዝእ ዘሎ ክንዲኣ እታ ትርፊ ረኺቡላ ደሎ፣ ንሱ ኸኒ ኣብ ካሊእ ቦታ ከይዱ እውን ክሸጣ እንተ ደኣ ደልዩ እውን እንታይ መኽሰብ ኣለዎ እውን ክፈልጥ ይኽእል። ምኽንያቱ ይብሉ፣ ከምዚ ዓይነት እዚ ኣብ ገለ ገለ እዋናት ኣድላዩ ዝኾነሉ ኣሎ ኢሉ። لأن بعض الناس لا يحسن الشراء ابتداء። ክገዝእ፣ ገለ ገለ ኣሎ፣ ገዚኡ ክእለት ናይ ምግዛእ ዘይብሉ ኣሎ ማለት እዩ። ንስኻ ድማ ንሓቀኛ ኮይንካ ከይሓሰኻ ማለት እዩ። እዚኣ ብክንዲዚኣ ዋጋ፣ ኣነ ድማ፣ ንሕና ድማ ክንዲዚኣ ኢና ንኸስበላ ዘለና ኢልካ ተነገርካዮ፣ ነቲ ዘይፈልጥ ዝነበረ ኣፍሊጥካዮ ኢኻ ደለኻ ማለት እዩ። ነዓም፣ እዚ በይዕ ኣልሙራባሓ ይበሃል ማለት እዩ። ካሊእ ካብቲ ክፍለጥ ዘለዎ ማለት እዩ፣ እዚ ደኣ ይፍቀድ ድዩ? ከመይ ኢሉ እውን ብዙሕ ሰብ ይሓትት እዩ። ኣልበይዑ ቢተቕሲጥ ይበሃል ማለት እዩ። በይዕ ቢተቕሲጥ ማለት ንስኻ ትሸይጥ ኣለኻ፣ እቲ ሸይጥካዮ ደለኻ ግን ሽዑ ብምሉእ እቲ ገንዘብ ኣይትቕበልን ኣለኻ፣ በብቑሩብ ጌርካ ትቕበሎ ኣለኻ ማለት እዩ። እዚ ዓይነት እዚ ኣብ መሸጣ ፍቑድ እዩ። ንስኻ ሸጥካሎም ኣለኻ፣ እዛ ንብረት እዩ ማለት እዩ። ኣብተን ኣንዋዕ ናይ ሪባ ዘይኮና ክመጸና እዩ ብዝያዳ ትንታኔ ዘድልዮ። ላኪን ሓደ ንብረት ኣለካ፣ ወይ ክዳውንቲ ኣሎ፣ ወይ ድማ ንዝብላዕ ድዩ፣ ሕጂ ወይ ሓንቲ ንብረት ኣላ ንበል፣ ሓንቲ መኪና ኣላ። እዚኣ ኣነ ሕጂ እንተ ደኣ ካሽ ትኸፍለኒ ኮይንካ፣ ውሰዳ ብ40,000 እብሎ። እንተ ደኣ በብቑሩብ ኮይንካ ትኸፍለኒ ግን ብ50,000 ድሸጠልካ ይብሎ ማለት እዩ። እዚ በይዕ ቢተቕሲጥ ይበሃል ማለት እዩ። هو بيع السلعة إلى أجل محدد يقسط فيه الثمن أقساطا متعددة። እተን ሰልዲ በብቑሩብ ገይረን ክመጻኻ እየን ማለት እዩ። كل قسط له أجل معلوم፣ ላኪን ኣብቲ ስምምዕ እንታይ እዩ ክህልዎ ዘለዎ? መዓሰይ እዩ ክንድዚአን ድህበካ፣ ኣበየናይ ወርሒ ኸ ይውድኣልካ እተን ክኸፍለን ደሎ ስምምዕ ክትገብር ኣለካ ማለት እዩ። መፍትሕ ክኸውን የብሉን፣ ጽባሕ ንግሆ ኣብ ምስሓብ ንኸይትበጽሕ ማለት እዩ። ሓደ ካብቲ ምሳሌታት እንታይ ይብሉ ዑለማ? أن تكون عند البائع سيارة፣ ሓንቲ መኪና ክትሽየጥ ዝተዳለወት ኣላ። مثلا قيمتها نقدا 40,000 ريال፣ እዚኣ ብ40,000 እዚኣ መኪና እዚኣ ትሽየጥ ተባሂላ ተዳልያ ኣላ። ومؤجل 60,000፣ ላኪን በብቑሩብ ገይሩ ዝኸፍል እንተ ደኣ ክትከፍለኒ ኮይንካ ግን 60,000 ትብል ማለት እዩ። فيتفق مع المشتري على أن يسدده المبلغ على 12 قسطا። እዚ ጅምሁር ብዙሓት ዑለማ ፍቑድ እዩ ይብልዎ ማለት እዮም። ክንሪኦ ኢና እቲ መርትዖ ናቱ ማለት እዩ። እዘን እዚ ሓደ ካብቲ ፍቑድ እዩ ይብሉ። እዚ እውን ብዙሕ ተስሂላት ኣለዎ። ምኽንያቱ ገለ ሰብ ኣሎ ኣይኣኸለሉን ኣሎ ሰልዲ፣ እዛ ንብረት እዚኣ እውን ተድልዮ ኣላ ማለት እዩ። እምበኣር በዓል ንብረት ይጥቀም ይገዝእ ኣሎ። እቲ ነጋዳይ እውን ተን ቁሩብ ሕጂ ረኺብወን ደሎ ብአን ድማ ንዐን ወሲኹ እውን ኣብ ንግዲ ኣትዩ ድማ ዝያዳ ይውስኽ ኣሎ፣ ምንቅስቓስ ይርከብ ኣሎ ዝብል ሕክማ እውን የውፅእሉ ዑለማእ ማለት እዩ። حكمه الجواز ኢሎም፣ ምኽንያቱ ኢሎም፣ عن عائشة رضي الله عنها قالت اشترى رسول الله صلى الله عليه وسلم من يهودي طعاما። ነቢ ዓለይሂ ሰላቱ ወሰላም ካብ ሓደ ኣይሁዳዊ መግቢ ገዚኦም። بنسيئة፣ እቲ መግቢ ዝገዝእዎ ግን ብኣጀል እዩ ነይሩ፣ ሽዑ ድኸፍልዎ ኣይኮነን ነይሩ ማለት እዩ። ورهنه درعا له من حديد፣ ትሕጃ ግን ክትበኒ ኣለካ ምስ በሎም፣ ድርዕ ነይራቶም፣ መከላኸሊ ዝገብርዎ ማለት እዮም። ንዓኣ ሂብዎ፣ እቲ ዝደልይዎ ድማ ወሲዶሞ። ኢዘን ከይከፈልካ ወይ እውን ትሕጃ ኣትሒዝካ ክትወስድ ትኽእል ኢኻ ማለት እዩ። والبيع بهذه الطريقة فيه فائدة፣ እዚ ብዙሕ ፋኢዳ ኣለዎ ይብሉ ዑለማ። لكل من البائع والمشتري፣ ሸያጣይ ይኹን ገዛኣይ ይኹን ኩሎም እዮም ዝጥቀሙ። فإن البائع يزيد في مبيعاته፣ ሸያጣይ ሕጂ ኣከንዲ 30,000 ጥራሕ ዝረክብ ወይ 40,000 ዝረክብ ጸኒሑ ሰብሪ ገይሩ ተጸቢዩ 50,000 ይረክብ ኣሎ ማለት እዩ። ማለት 10,000 ይውስኽ ኣሎ። ويعدد من أساليب في تسويق بضاعته፣ እቲ ንግዲ ድማኒ ሕጂ እዚአን ተሸይጠን ኣለዋ፣ ጌና ብምሉእ ገንዘብ ኣይተቐብልካየን ኣለኻ፣ ገሊኡ ድማ ብምሉእ ገንዘብ እውን ተቐቢልካዮ ኣለኻ። ከምዚ እንዳገበርካ በብዓይነቱ ለውጥታት ጌርካ ድማ ንስኻ እውን ትጥቀም ኣለኻ ማለት እዩ። فيبيع نقدا وتقسيطا፣ ብገንዘብ ቁሩብ ትቕበል ኣለኻ ማለት እዩ። እቲ ዝተረፈ ድማ ቀስ ኢልካ ትቕበሎ። ويستفيد في حال التقسيط من زيادة الثمن في مقابل الأجل። ንስኻ ትጽበዮ ኢኻ ዘለኻ፣ ናይቲ ትጽበዮ ዘለኻ እውን ናይቲ ዝጥቀመሉ ዘሎ ድማ ይኸፍለካ ኣሎ ማለት እዩ። كما أن المشتري يحصل على السلعة፣ እቲ ገዛኣይ ድማ ኣድልያቶ እያ ነይራ፣ ሕጂ ኣብ ጥቕሚ ከውዕል ደልዩ ነይሩ። እንተ ደኣ ሕጂ ዘይረኺብዋ እውን ብዙሕ ነገራት ንዳሕራይ እውን ከድልዮ ስለ ዝኾነ፣ ሕጂ በታ ቁሩብ ከፊሉ ወሲድዋ ዘሎ ዝያዳ ንሱ ድማ ይጥቀም ኣሎ ማለት እዩ። ወላ እኮ ሕጂ ሙሉእ ገንዘብ እኳ ኣይሃለዎ፣ በተን ዘለዎኦ ገይሩ ግን ገዚኡ ይጥቀም ኣሎ። በቲ ጥቕሚ ረኺብዎ ዘሎ ድማ ናይቲ እውን ኣደንጉይዎ ዘሎ ድማ እታ ግቡኡ ድማ በታ ስምምዖም ድማ ይህቦ ማለት እዩ። እዚ በይዕ ቢተቕሲጥ ይበሃል ማለት እዩ። ጠብዓን ሽሩጥ ኣለዎ እዚ ጉዳይ እዚ። يشترط لصحة بيع التقسيط إضافة إلى شروط البيع المتقدمة። ሽሩጥ ናይ በይዕ ኣብቲ ዝሓለፈ ጠቒስናዮ ነርና። ኣብ መንጎኻ ስምምዕ ክህሉ ኣለዎ፣ ብተራዲ ክኸውን ኣለዎ ማለት እዩ። ሙክራህ ኣይኮንካን፣ ተገዲድካ ኣይኮንካን፣ ወይ ሓደ መጺኡ ኣገዲዱካ ኣይኮነን። እንታይ ደኣኒ ተራዲ እዩ ዘሎ ማለት እዩ። ከምኡ أن تكون السلعة بحوزة البائع፣ እዚኣ ክትሸጣ ሕጂ ትኸፍላ ተኾይንካ ብኽንድዚ፣ እንተ ደኣ በብቑሩብ ገይረ ዝሸጣ ኢልካ ግን ብኽንድዚ እዩ ኢልካ ክትሰማምዖ እንተ ደኣ ኮይንካ፣ እታ ንብረት ምሳኻ ክትህልዋ ኣለዋ። ዘየሎ ምሳኻ ክኸውን የብሉን ማለት እዩ። እንታይ ይብሉ? أن تكون السلعة بحوزة البائع وتحت تصرفه عند العقد، فلا يجوز لهما الاتفاق على ثمنها وتحديد مواعيدها السداد والأقساط، ثم بعد ذلك يشتريها። እቲ ድሸይጥ ደሎ ምስኡ ዘየላ፣ ሕጂ ትኸፍለኒ እንተኾይንካ ክንድዚ፣ ዳሕራይ ትኸፍለኒ እንተኾይንካ ድማ ክንድዚ ክትውስኽኻ ኢሉ ተሰማሚዑ፣ ምስኡ ዘየላ ከይዱ ብሕጂ ከምጽኣ እንተ ደኣ ኮይኑ፣ እዚ በይዕ ተቕሲጥ ኣይከውንን እዩ። ትውንና እዚኣ ነህትልካ ሕጂ ትወስዳ እንድሕር ኮይንካ ክንድዚ ትኸፍለኒ፣ ሕጂ ክትወስዳ ኢኻ ክንድዚ ትኸፍለኒ። ላ ክኸፍለካ ኣይክእልን እየ ብምሉኡ፣ ላኪን ቀስ እንዳበልኩ እየ ድኸፍለካ እንተ ደኣ ትብል ኮይንካ ግን፣ ኣነ እውን 2 ወርሒ፣ 3 ወርሒ፣ ስጋብ 6 ወርሒ ክጽበየካ ግን ከክንድዚ ጌርካ ክትከፍለኒ ኢኻ እንተ ደኣ ኢልዎ ግን ይፍቀድ እዩ። በስ እታ ንብረት ግን ሕጂ ህልውቲ ምስቲ ሸያጣይ ክትህልዋ ኣለዋ ማለት እዩ። ምኽንያቱ ደየሎ ነገር ከልማዕዱም እዩ። ደይትውንኖ ነገር ሕጂ ክንድዚ ክፈል፣ ዳሕራይ ተኾይኑ ድማ ክንድዚ ኢኻ ክትከፍል ክትብሎ ኣይትኽእልን ኢኻ ማለት እዩ። ولذلك النبي عليه الصلاة والسلام ኣብ ሓዲስ ኣብ ሪዋየት ኣሕመድ እንታይ ኢሎም? لا تبع ما ليس عندك፣ ዘይትውንኖ ዘይብልካ ነገር ኣይትሽጥ ኢሎም። ምኽንያቱ ብዘይ ሓቂ ኢኻ ገንዘብ ክትወስድ ማለት እዩ። ከምኡ ድማ لا يجوز إلزام المشتري عند العقد أو فيما بعد بدفع مبلغا زائدا። ሕጂ ተሰማሚዕካ ኣለኻ፣ ሕጂ ትወስዳ ተኾይንካ ብ50,000፣ ላ ብ40,000 ኢልካዮ። እንተ ደኣ በብቑሩብ ኮይንካ ትህበኒ ግን ብ50,000 ኢልካ 10,000 ናይ 6 ወርሒ ወሲኽካሉ ኣለኻ። እምበኣሪ እዛ ትውስኻ ደለኻ እንተ ደኣ ደንጊኻ ድማ ካብኡ ንላዕሊ ድማ ክንድዚ ኢኻ ክትውስኽ እንተ ደኣ ትብሎ ኮይንካ ግን፣ ናይቲ ዘዝደንጉዮ ዝያዳ ትውስኸሉ ተኮይንካ ግን፣ እዚ ኣብ ሪባ ይኣትዋ ኣሎ ማለት እዩ፣ ኣይፍቀድን እዩ። ከምኡ ድማ እቲ ዝኸፍል ድማ እንተ ደኣ ርኹብ ኮይኑ ድማ ኣብታ ዝተባሃላ መዓልቲ ድማ ብግቡኡ ድማ ክኸፍል ዝኽእል ክኸውን ኣለዎ ማለት እዩ። እዚ ሓደ ካብቲ በይዕ ተቕሲጥ ድብልዎ ዝያዳ እውን መብርሂ ዘድልዮ እዩ። ከምቲ ዝበልናዮ ኣቐድም ኣቢልና እዚ ንወስዶ ዘለና እቲ ቀንዲ ቀንዲ ኣርእስታት ኢና ርኢናዮ ዘለና። ብሓፈሽኡ ምእንቲ እቲ ሰብ ሕጂ ብቲ ንግዲ ኣትዩ ዘሎ እዚኣ ከመይ እንዳበለ እንዳሓተተ ዝያዳ ነቲ ዘይፈልጦ ዝነበረ ኣብቶም ዑለማ ቅርብ ኢሉ ንኽሓትት ተባሂሉ ዝቐርብ ዘሎ እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وصلى الله وسلم على نبينا محمد.